ሰሚዕካኒ ኣለኻ? ከማይስ ኣብ ዝኸድካ ኬድካ ኣይትረክብን ኢኻ፣ ሕራይ? ከማኺ እየ ዝደሊ ዝበለኪ ደሎ እዩ። ሕራይ፣ ክኢላ ሙዚቃን ስነ ጥበበኛን ኣቶ ባርኖባስ መብራህቱ፣ ፈለማ ነዚ ኣቐድም ኣቢልና ዝጠቐስናዮ፣ ማለት ኣመራርጻ ደርፊ ኣብ ሬድዮ ብዝምልከት፣ ብወገንና ነዚ ጉዳይ እዚ ሞያዊ ምውካስ ኣገዳሲ ኮይኑ ስለ ዝተረኣየና ኢና መጺእናካ ዘሎና። ብእንታይነት ሙዚቃ ክንጅምር። ወላ ሕጽር ክነብሎ እምበር፣ ሙዚቃ እንታይ እዩ ንዝብል ሕቶ ክትምልስ ብዙሕ ነገራት ኢኻ ከተልዕል ዘለካ። ብሓጺሩ ግን ሙዚቃ ምስ ህይወት ወዲ ሰብ ተኣሳሲሩ ካብ ጥንቲ ዝጸንሐ፣ ኣብ መዓልታዊ ህይወት ናይ ወዲ ሰብ፣ ኣብ ግዜ ሓጎስ፣ ኣብ ግዜ ሓዘን፣ ኣብቲ መዓልታዊ ህይወት ኮታ ምስኡ ተኣሳሲሩ ዝኸይድ ክፋል ናይ ህይወት እዩ ክንብሎ ንኽእል ኢና ሕጽር ኣቢልና። ድሕሪኡ እንታይ እዩ ሙዚቃ፣ እንታይ እዩ ዘይሙዚቃ፣ ብዙሕ ትንተናታት ኣለዎ። ግን ካብ ጥንቲ ምስ ወዲ ሰብ ማዕረ ማዕሪኡ ምስቲ ምዕባለ ናይ ወዲ ሰብ ተጓዒዙ ዝኸደን ዝኸይድ ዘሎን ስለ ዝኾነ፣ ኣዝዩ ኣገዳሲ ባእታ ወይ እንታይ ክንብሎ እዩ ኣብ ህይወትና፣ ኣብ ሓዘንና፣ ኣብ ሓጎስና፣ ኣብ ውግእ፣ ኣብ ግዜ ሰላም፣ ኣብ ግዜ ህንጸት ሃገር፣ ኣብ ፍቕሪ፣ ኣብ ኮታ ኣብ ዘይኣትዎ የብሉን። ስለዚ ክሳዕ ክንድኡ ተራ ካብ ሃለዎ ኣብ ህይወትና ሙዚቃ፣ ቁሩብ እቲ ክንፈልጦ ዝግባእ ብዛዕባ ሙዚቃ ፍልጥ ኣቢልና እንተ ደኣ ተጠቒምናሉ፣ ኣብ በቦትኡ እንድሕሪ ሰኺዕናዮ ኣድማዕነት ይህልዎ ማለት እዩ። እንተዘይኮይኑ ሙዚቃ ከም ቴራፒ፣ ካብ ሕማም ዘድሕን ወይ ከም ፈውሲ፣ ከም መድሃኒት ዝውሰደሉ ኣጋጣሚ ኣሎ። ኣብ ግዜ መጥባሕቲ ሙዚቃ ተጠቒሞም ነቲ ሕሙም ከም ዝዛነ፣ ነቲ ሓኪም ከም ዝዛነ ስለ ዝዕውት፣ መጥባሕቲ ብዝግበር ዝጻወቶ ተራ ዓቢ እዩ። ከም ኣብ ሓጎስ፣ ኣብ መርዓ፣ ኣብ ዲስኮቴክ፣ ኣብ ኣብያተ ክርስትያናት ከም ፈውሲ ኢለካ ኣለኹ። ከም ቶርቸር መግበሪ እውን ንጥቀምሉ ነይሮም ደቂ ሰባት። እቲ ዓሚቕ፣ ዓሚቕ፣ ዓሚቕ ድምጺ ናይ ሙዚቃ፣ ኪንዮቲ ደፕዝ ናይ እዝንና ክሰምዖ ዝኽእል ሓደ ቶን ወሊዖም ይገድፍሎም ኣብ ሓንቲ ጸባብ ገዛ። ካብኡ ዝዓቢ ስቅያት የለን። ስለዚ ብኸመይ ትጥቀመሉ እቲ ሙዚቃ እዩ እቲ ገዳስነቱ፣ ኣበይ ኩነታትን መዓስን። ለለክዕ ቦትኡ እንድሕር ሰኺዕካዮ ከኣ እቲ ትደልዮ ዘለኻ ውጽኢት ብዓወት ከምጻልካ ይኽእል ማለት እዩ። ብኸምዚ ክንገልጾ ንኽእል ኣሕጽር ኣቢልና። ሕራይ፣ ኣቶ ባርኖባስ፣ ኣመራርጻ ደርፊ ኣብ ሬድዮ ከመይ ክኸውን እዩ ዘለዎ? ደስ ስለ ዝበለካ ጥራይ ዲኻ ትእቱ? ንመሸፈኒ ግዜ ኢልካ ዲኻ ትእትዎ? ሕጂ እቲ ምምራጽ ሙዚቃ ዝበሃል ብሓፈሽኡ ከም ሓደ ርእስቲ እሞ ነልዕሎ። ኣብ ሓደ መርዓ እንታይ ዓይነት ሙዚቃ ትመርጽ? ብፕሌይባክ እንተ ደኣ ተጻዊትካ ንኣብነት፣ ኣብ እዋን ምሳሕ፣ ኣብ እዋን ድራር፣ ኣብ እዋን ሳዕስዒት፣ ኣብ እዋን ሓጎስ እንታይ ዓይነት ሙዚቃታት ትመርጽ? ኣብ መርዓ እንታይ ዓይነት ሙዚቃታት? ናይ ፍትሕ፣ ናይ ጽልእ ሙዚቃ ክትመርጽ ኣይትኽእልን ኢኻ። ናይ ሓጎስ፣ ዘጣምር፣ ዘፋቕር ዓይነት ሙዚቃ ኢኻ ትመርጽ። ስለዚ በቦትኡ ገጊዜኡ ኣለዎ። ከም ዝበልካዮ ኣብ ራድዮ ክትብል ከለኻ ኸኣ፣ ራድዮ ሓፋሽ ህዝቢ ዝሰምዖ እዩ። ልዕሊ ኩሉ እንታይ እዩ ክኸውን ዘለዎ? ወቕታዊ ክኸውን ክኽእል ኣለዎ። ኣበየናይ ወቕቲ ኢና ዘለና? ንኣብነት፣ ኣብ ከምዚ ሕጂ ዘለናዮ ናብ ናይ ዝናብ እዋን ገጽና እንኸደሉ ወይ ኣብ ግዜ ጾም ኣርብዓ፣ ድሕሪኡ ኸኣ ፋስጋ ክመጽእ እዩ፣ ድሕሪኡ ኸኣ ናይ ዝናብ ግዜ ክመጽእ እዩ። እንታይ ዓይነት ሙዚቃ ኢና ክንጻወት ዝግብኣና ኣብ ከምዚ? ኣብ ከባቢ ሓድሽ ዓመት፣ ክሪስማስ ክመጽእ ከሎ ወይ ዒድ ክመጽእ ከሎ፣ ማለትሲ ምስቲ መዓልታዊ መነባብሮና ዝኸይድ ኣመራርጻ ዓይነት ኣብ ግምት ከነእትዎ ክንክእል ኣለና። ኣብዚ ሕጂ እዋን፣ ኣብ ገለ እዋን ትሰምዕ ኢኻ፣ ሃፒ ኒው ይር ዝብል ደርፍታት ከም ምርጫ ንህዝቢ ኢሉ ዝፍኖ፣ ወይ ሜሪ ክሪስማስ ዝብል። እዚ ኣዝዩ ተዋቓዓይ፣ ንዓኻ እውን ከም ሰብ የጽርርዎ ብለካ እዩ፣ የደናግረካ እዩ። ስለዚ ምስቲ ወቕቲ ዝኸይድ ዓይነት ሙዚቃ ምምራጽ ኣገዳሲ እዩ። ካልኣይ፣ ሜድያ ከኣ ስለ ዝኾነ፣ እንታይ ዓይነት ብስለት፣ ብቕዓት፣ ደረጃ ናይቲ ሙዚቃ፣ እቲ ዝደርፎ ዘሎ ወይ እቲ ዝጻወቶ ዘሎ ዓይነት ሙዚቃ ሓደ ቅቡል ደረጃ ክበጽሕ ክኽእል ኣለዎ። ስለዚ እዚ እውን ሓደ ካብቲ ኣብ ግምት ክኣቱ ዝግብኦ ነገራት እዩ። ብቕዓት ዘይብሉ ሙዚቃ፣ ፈራስ፣ ኣብቲ ኣሬንጅመንት ናቱ ጽፈት ዘይብሉ፣ ዋላ እቲ ደራፋይ ንገዛእ ርእሱ ወይ እታ ደራፊት ካብ ቅኒት ዝወጽእ፣ ኣብ ክንዲ ዘሐጉሰካ ዝርብሸካ፣ ዘሕዝነካ ዓይነት ሙዚቃ ምምራጽ፣ እዚ ንገዛእ ርእሱ ናቱ ሃስያ ኣለዎ። ስለዚ ሰማዒኻ ክሕጎስ እንተ ደኣ ኮይኑ፣ እቲ ዝሓሸ ዝብሎ ኣነ፣ ከምቲ ዝበልኩኻ ሓደ ወቕቲ ምሕላው፣ ካልኣይ ከኣ ኣርእስትታት ምፍላይ፣ ነንእዋኑ ኣርእስትታት። ንኣብነት ብዛዕባ ማሕረስ እንድሕር ክትዛረብ ኮይንካ፣ ምስኡ ዝኸይድ፣ ብዛዕባ ዘመናውነት ክትዛረብ እንተ ደኣ ደሊኻ ምስኡ ዝኸይድ ዓይነት ሙዚቃ። ብኸምዚ እንተ ደኣ ተወሃሂዱ ቴማ ክህልወና ኣለዎ፣ ኣርእስቲ ክህልወና ክኽእል ኣለዎ። እንተዘይኮይኑ ግን ከምዚ ኣቐዲምካ ክትጠቕሶ ዝጸናሕካ ኣኣልዒልካ እንድሕር ትስኩዕ ኮይንካ ብዙሕ ኣድማዒ የብሉን። ኣብ ክንዲ እቲ ነቲ ሰብ እዝኑ ናባኻ ገጹ ንኽሰምዕ ትገብሮሲ ካባኻ ንኽሃድም ትዕድሞ ማለት እዩ። ስለዚ ሙዚቃ ከም መስሓቢ፣ ከም መሃሪ፣ ከም ነቲ መልእኽቲ ሒዝካዮ ዘለኻ ከኣ ናብቲ ህዝቢ፣ ናብቲ ሰብ፣ ናብቲ ሰማዒኻ ብኸመይ ከሰጋግሮ ይኽእል ሓደ ቱል ማለት እዩ። ስለዚ ኣዝዩ ጥንቃቐ ዘድልዮ ጉዳይ እዩ። እቲ ሙዚቃሲ ብምንታይ እዩ ዝፈላለይ ዘሎ እሞ ንበል፣ ሓደ ብግዜ ይፈላለይ ኣሎ። ንኣብነት ናይ ኣርባዓታት፣ ሓምሳታት፣ ሱሳታት፣ ናይ ገድሊ፣ ድሕሪ ናጽነት፣ ኣብዚ ሕጂ ዘለናዮ እዋን ኢልካ ክትከፋፍሎ ትኽእል ኢኻ። ካልኣይ ትሕዝቶ ናይቲ ደርፍታት እውን ኣሎ። ሳልሳይ ከኣ እቲ ቅዲ ናይቲ ደርፊ ማለት እዩ። ጓይላ ክኸውን ይኽእል፣ ቻቻ ክኸውን ይኽእል፣ ኣብ ዘመናውነት ማለት እዩ። ሬጌ ክኸውን ይኽእል፣ ብሉስ ክኸውን ይኽእል፣ ወይ እዚ ዘመናዊ ናይ ትግርኛ ንብሎ ዘለና ሕጂ ክኸውን ይኽእል፣ ወይ ናይ ካልእ ብሄራት ኣዝዩ ያታዊ ዝኾነ ክኸውን ይኽእል፣ ወይ ከኣ ኣብ ዘመናውነት ገጹ ዝኸደ። ሕጂ እቲ ቅዲ እውን ከም ሳልሳይ ኣገዳሲ እዩ። እዞም ሰለስተ ዓንኬላት እዚኣቶም ከም መበገሲ ሒዝካ ኣብኣቶም እንድሕር ፈላሊኻዮም፣ ድሕሪኡ ከኣ ዝበልካዮ ናይ ፍቕሪ ኣሎ፣ ናይ ሃገር ኣሎ፣ ኔቸር ዝገልጽ ኣሎ፣ ካልእ ካልእ እውን ኣሎ። ብኸምዚ ስኮፕ እንተ ደኣ ጌርካሉ ምስቲ ሒዝካዮ ዘለኻ ኣርእስቲ፣ ናይዚ መዓልቲ እዚ ኣርእስቲ፣ ምስኡ ደሓር ፒክ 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 እንዳገበርካ እቲ ዘድልየካ ብቕዓቱ ከኣ ኣብ ቦትኡ ከሎ ማለት እዩ። ብኸምዚ እንተሓዝካዮ፣ I think ዝያዳ ውጽኢታዊ ክኸውን ኢለ ይሓስብ። ንስኻ ስለ ዝፈተኻዮ ጥራይከ ኩሉ ፈትዎ ማለት ድዩ? እስከ ኣብዚኸ? ሕጂ ኣብዚ ክፈላለ ይኽእል እንድዩ። ንኹሉ ሰብ ከኣ ክተሳትፎ ኣይትኽእልን ኢኻ። ስለዚ ንስኻ ሓደ ሓላፍነት እንተ ደኣ ተዋሂብካ ኮይኑ፣ ኣላዪ ናይቲ መደብ እንተ ደኣ ኮይንካ፣ ስለዚ በቲ ዝተዋህበካ ሓላፍነት መሰረት ክትሰርዕ ናትካ ግቡእ እዩ ማለት እዩ። ንስኻ ግን ከም መራሕ መደብ እዚ ዝብለካ ዘለኹ ነገራት ኣፍልጦ ክትድልብ ክትክእል ኣለካ። ግን ብዕቱብ ከኣ ሒዝካ ነቲ ስራሕ፣ ነቲ ኣመራርጻ ደርፊ በብናቱ መሪጽካ፣ ኣነ ብዝፈትዎ ጥራሕ ዘይኮነሲ፣ ናይ ሰብ ርእይቶታት ምስማዕ እውን ጽቡቕ እዩ። ብዙሕ ግዜ ኣብቲ ራድዮ እትገብርዎ ፈነወታት፣ ርእይቶ ናይ ህዝቢ ዝብል እውን ይመጽእ እንድዩ። ርእይቶ ናይ ህዝቢ እንታይ፣ ከመይ ኣሎ እቲ ንዕኡ ገምጋም ወሲድካ እንዳመዓራረኻ ክትከይድ እቲ ዝሓሸ ኮይኑ ይስምዓኒ። ኪንዮ እዚ ደሓር ናይ ምርጫ ደርፍታት ዝበሃል እውን ኣሎ። ኣብዚ እውን ክንከታተሎ ንኽእል ኢና። እቲ ምስትምቓር ናይቲ ህዝቢ ከመይ እዩ? እንታይ እዩ ዝፈቱ? መብዛሕትኡ ግዜ ግን ኣነ ዝብል ኣብ ካልእ ዳይቨርት ከይንገብር እምበር፣ ስነ ጥበባዊ እዚ እዋን እዚ እንታይ እዩ ዝብል፣ ወይ እቲ ደራፋይ ህዝቢ ዝፈትዎ፣ ህዝቢ ከምዚ እዩ ዝፈቱ፣ ጓይላ እዩ ዝፈቱ እሞ ኢሉ ንህዝቢ ብጓይላ እዝኑ ጽሚምዎ ኣሎ። እዚ ኸኣ እቲ ብቕዓት ዕብየት ስነ ጥበብ ሃገርና ክንዲ ዝዓቢ ተደቑሱ ንኽተርፍ ኮይኑ ኣሎ። ስለዚ እቲ ስነ ጥበብ ንስኻ ብቁም ነገር ሒዝካ፣ ብዕቱብ ሒዝካ እትሰርሖ ስራሓትን ናብ ህዝቢ ተቕርቦን ንሱ እዩ እቲ ህዝቢ ዘስተማቕሮ፣ እንዳስተማቐሮ፣ እንዳስተማቐሮ ዝኸይድ። ንስኻ እንድሕሪ ኣዝዩ ምዕቡል ዘይኮነ ወይ ኣብ ሓደ ዓንኬል ጥራሕ ኮለል ዝብል ዓይነት ሙዚቃ ኣቕሪብካሉ ኸኣ ህዝቢ እንታይ ካበይ ደኣ ኣምጺኡ ክሰምዕ ንኡ እዩ ዝሰምዕ። ስለዚ ህዝቢ ከምዚ እዩ ዝፈቱ ኢልካ ንዕኡ በቲ ናቱ ዝመስለካ ጥራሕ ክትምራሕ ልክዕ ኣይኮነን። እዚ ኩሉ ኣፍልጦታት ሃሊካ ግን ነቲ ናይ ህዝቢ ግምት ኣእቲኻ እስኻ ግን ክትመርሕ ክትክእል ኣለካ ዝብል ኣረኣእያ ኣለና ኣነ። ብኩሉ ከባቢ ናይ ኤርትራ እየ ዝሓስብ፣ ብኩለን ብሄራት እየ ዝሓስብ። ስለዚ ንዕኡ ኣብ ግምት ከተእትዎ ክትክእል ኣለካ። ኩሉ ከባቢታት ሲ ኩሉ ግዜ ኣብ ሓንጎልካ ክህሉ ክኽእል ኣለዎ፣ ከም ስእሊ ክቕጀለካ ክኽእል ኣለዎ። ካብዚ ውሽጢ ሽዑ ከምቲ ዝበልናዮ ዓንተወይ ቅድታት፣ ንሱ እንዲቲ ቅድታት ክበሃል ዝኽእል ወይ ብሄራት እውን ከም ራብዓይ ከነእትዎ ንኽእል ኢና። ነዚ እውን ከተእቱ ክትክእል ኣለካ። ሕጂ ኣብቲ ናይ ብሄራት ክንብል ከለና እውን ናይ ብሄር ስለ ዝኾነ ኢልና ኣምጺእና ክንስኩዕ እውን ኣይኮነን። ናቱ ብቕዓት ከ ናይቱ ደረጃ እሱ እውን ክንመምዮ ክንክእል ኣለና። ስለዚ ሓደ ደረጅኡ ዝሓለወ ንህዝቢ ዘዕግብ ስራሕ ኣብቲ ሜድያ ክቐርብ ከሎ ንሕናሲ ይረዳኣና፣ ብደገ መጺኡ ክሰምዖ ከሎ ሰብ እውን ብቕዓቱ ዝሓለወ እንተ ደኣ ኮይኑ ኩሉ ግዜ ክብሪ ናይቲ ሜድያ እውን ብኡ መንጽር እንዳለዓለ ይኸይድ ማለት እዩ። ካልእ እውን ኣሎ ምስኡ ዝተኣሳሰር፣ መንእሰይ ስለ ዝኾንካ ዘመናዊ ደርፍታት ደስ ይብለካ እሞ ንሱ ትእቱ። ካልእ እውን ኣሎ እዋን ንባዕሉ፣ ንኣብነት ንግሆ፣ ቅድሚ ቀትሪ፣ ምሸት ዝድረፍ ደርፍታት ከመይ ክኸውን ኣለዎ ትብል? ምስኡ ኸኣ ክስማዕ ዘይብሉ ደርፍታትከ ከመይ ዝኣመሰለ እዩ? ከመይ ከምዚ ክንብሎ ዝጸናሕና እንድዩ። ብሃገር ደረጃ ክንሪኦ ክንክእል ኣለና። ብሄራት ክንብል ጸኒሕና። ጾታ ኣብ ግምት ከነእቱ ኣለና። ዕድመ ኣብ ግምት ከነእቱ ኣለና። ሰዓታት ፈነወ እውን ኣብ ግምት ከነእቱ ኣለና። ድሕሪ ፍርቂ ለይቲ ትፍንዎ ፈነወታት እንታይ ዓይነት ፈነወ ኢኻ? ንግሆ ሰዓት 8፣ ሰዓት 6 ትፍንዎ ፈነወኸ ደርፍታት ከትመርጾም እንታይ እዮም? ኣብ እዋን ምሳሕ፣ ፋሉስ፣ ምሸት፣ እዚ እውን ኣብ ግምት ክኣቱ ክኽእል ኣለዎ። እቲ ናይ ዕድመ ዝበልናዮ እውን ኩሉ እዚ ንኹሉ ዘማልእ ክኸውን ኣለዎ። ስለምንታይ ሰማዒኻ ኩሉ ነዚ ንጠቕሶ ዘለና ዘማእከለ ስለ ዝኾነ። ክንዮ እዚ ከኣ ኣሎ ሓደ ሰካፊ ነገር እውን ኣሎ። ኣብ ሚድያ ዝፍኖ ደርፍታት እቲ ፍረ ቃላት ናቱ ጽፈቱ ዝሓለወ ክኸውን ኣለዎ። ግድን እዩ እዚ፣ ግድን እዩ። ኣብ ዝኸድካ ዓለም ግድን እዩ። ናይ ብዕልግና ቃላት ዘለዎ ዓው ኢልና ከይንዛረብ ምእንቲ። ብዙሕ ግዜ ስምዕ ብድምፂ ሓፋሽ ወይ ኣብ ሬድዮ ኣብተን ካልኦት ሬድዮታት ናይ ካብ ኣሜሪካ ዝመፀ ራፕ ሚውዚክ ገለመለ ናይ ፅያፍ፣ ኣዝዩ ፅያፍ ዘለዎ ቃላት ዝሓዘ ራፕ ወይ ከዓ ሂፕ ሆፕ ትሰምዕ። ንምንታይ? ህዝቢ ክሰምዖ ኣለዎ እዚ? ህፃናት ክሰምዖ ኣለዎም እዚ? እዚ እውን ኣብ ግምት ክኣቱ ክኽእል ኣለዎ። እንታይ ትሕዝቶ ናይቲ ደርፊ? ምስቲ ሕብረተሰብ፣ ምስቲ ስነ ምግባር ናይ ሕብረተሰብና ዝኸይድ ድዩ ኣይከይድን እዩ? ስለዚ ነዚ ኩሉ እንተ ደኣ፣ ብዙሕ እዩ፣ ግን ግዜ ከዓ ክተጥፍኣሉ ክትክእል ኣለካ። ነዚ ሓሊኻ እንተ ደኣ እቲ ምርጫታት ጌርካዮ፣ ኣብቲ ስራሕካ እውን ዓወት እንዳረኸብካ ትኸይድ ዝብል ኣረኣእያ ኣለና። ምስኡ ዝጥቀስ ኣቶ ባርኖባስ፣ ብመሳርሒታት ሙዚቃ ጥራይ ዝተወሃሃደ፣ እዚ ኢንስትሩሜንታል ወይ ክላሲካል ዝበሃል ከ ኣሎ። እዚ ኸ ከመይ ኢና ክንጥቀመሉ ዘሎና? ደርፊ ጥራይ ድዩ ኸ ሙዚቃ ዝበሃል? ሕጂ እቲ ኣብኡ እውን ሓንቲ ንእሽተይ ነገር ክዛረባ ደሊ፣ እታ ክላሲካል ትብል ንገዛእ ርእሳ እታ ቃል ንኻሊእ እያ ተድህብ። ክላሲካል ሓደ ቅዲ እዩ። ክላሲክ ከምዚ ናይ ኦፔራ ኦርኬስትራ ናብኡ ገጹ እዩ ዘድህብ። ኢንስትሩሜንታል ተልና ኸዓ መሳርሒ ሙዚቃ ጥራሕ ዝጸዋት። እዚ እውን ሙዚቃ እዩ፣ ዓቢ ሙዚቃ እምበር። ስነ ጥበብ እኮ እዩ። ንሓደ ነገር ብቓላት ጥራሕ ክትገልጾ ይቐልል ይኸውን፣ ብሙዚቃ ጥራሕ ክትገልጾ ይኸብድ ይኽእል ይኸውን። ነቲ ብሙዚቃ ጥራሕ ጥበብ እንድሕር ተሓዊስዎ እትገልጾ ነገር ግን ዓቢ፣ ዓቢ፣ ዓቢ ውጽኢት ኣለዎ። ብዙሕ ስራሓት ኣሎ ክጥቀስ ዝኽእል ከይነውሓና እቲ ግዜ እምበር። ስለዚ እዚ እውን ንግሆ ጥራሕ ዘይኮነ ዝስማዕ፣ ኣብቲ ምዝሓል፣ ምውዓይ፣ ምርሳን ኢና ክንዛረብ ንኽእል እምበር፣ እቲ ኢንስትሩሜንታል ኮይኑ ወይ ደርፊ ጥራሕ ዘለዎ ብኸምኡ ክፈላለይ ኣይክእልን እዩ። እቲ መሳርሒ ሙዚቃ ጥራሕ ኢንስትሩሜንታል ንግሆ ፍኖ ገለ ማለት ኣይኮንኩን። ኣት ኤኒ ታይም ክፍኖ ይኽእል እዩ፣ ግን እቲ ዋዒ ወይ ብዛዕባ ምንታይ እዩ ዝገልጽ ዘሎ እቲ መሳርሒ ሙዚቃ ጥራሕ ዝጽወት ሙዚቃ ኸ? ብዛዕባ ክረምቲ ክገልጽ ይኽእል፣ ብዛዕባ ሓጋይ ክገልጽ ይኽእል፣ ብዛዕባ ማእቶት ክገልጽ ይኽእል፣ ብዛዕባ ዝተፈላለየ ነገር። ስለዚ ደርፊ ጥራሕ ኣይኮነን እቲ ሙዚቃ ዝበሃል። ሙዚቃ እውን ብመሳርሒ ሙዚቃ ዝስራሕ ስራሓት እውን ብዙሕ ብሉጽ ስራሓት ኣሎ ማለት እዩ። ኣብዚ እዋን እዚ ገኒኑ ዝረአ ዘሎ እዚ ናይ ብኮምፒውተር ደገፍ ዝግበር ደርፍታት እዩ። ሰብ ድዩ ሮቦት ወይ ሰብ ድዩ ኮምፒውተር ዘብል ኩነታት ኣሎ። እቲ ኮምፒውተር ባዕሉ ዝደርፍ ዘሎ ኮይኑ ይስምዓካ። ብሓቂሲ እቲ ድምፂ፣ እቲ ባህርያዊ ድምፅስ ዳርጋ እናተረፈ ዝመፅእ ዘሎ ኮይኑ ይስምዓካ። በቲ ኮምፒውተር ይትካእ ኣሎ። እዚ ኸ ከመይ ኢና ክንመርፆ ዘሎና? ሮቦት ክንብሎ ዝደርስ ከም ዝበልካዮስ ሮቦት ኮይኑ ይስምዓካ። ሕጂ እቲ ዘመናውነት ኣይንጸሎን ኢና። እቲ ቴክኖሎጂ ምትእትታው ኣይጽላእን እዩ። ናቱ ብልጫ፣ ናቱ ደገፋት ኣለዎ። ግን ክንፈልጦ ክንክእል ኣለና። መዓስን ብኸመይን ኣበየን ኣጋጣምን ኢና ንጥቀመሉ። እምበር ኣይንጥቀመሉ እኮ ኣይትብልን ኢኻ። ትጥቀመሉ ኣለካ። መጺኡ እንድዩ። ነቲ ስራሕካ ኣሎ ደርፍታት ኮነ ኢሉ ዝተሰርሐ ደርፍታት ልክዕ ናብ ሮቦት ገጹ ከም ዝቕየር እቲ ድምጺ። ግን ሓደ ቅዲ እዩ እዚ ንዕኡ ተባሂሉ ዝተሰርሐ እዩ። ንሕና ግን እቲ ንዓና ዝጸግመና ዘሎ ኣብ ኩሉ እንዳሰዃዕናዮ፣ ኣብ ጓይላ ንሰኽዖ፣ ኣብ ያታዊ ንሰኽዖ፣ ኣብ ኩሉ ንሰኽዖ። ስለዚ ካብቲ ጥቕሙ እቲ ብልሽቱ ይበዝሕ። ንሓደ ነገር ክትጥቀመሉ ከለኻ እንታይ እዩ ጥቕሙ፣ እንታይ እዩ ጉድኣቱ፣ ኣብ ከመይ እዋን ክጥቀመሉ ኣለኒ፣ መዓስ፣ ብኸመይከ፣ ኣበየናይ ዓቐን ዝብል ዕሙቕ ዝበለ ኣፍልጦ ምስ ሃለወካ ኣብ ምጥቃም ትኣቱ። እዚ ትብሎ ዘለኻ ጥራሕ ዘይኮነስ ዋላ እቲ ኣብ ስቱድዮ ኣቲኻ ፕሌይባክ ዝበሃል ነገር ብዙሕ ግዜ ንዛረበሉ፣ ኣብ ዩትዩብ ደርፍታትካ እንዳሸጥካ ስነ ጥበባዊ እየ ኢልካ ምዝራብ፣ እዚ ኣብ ኣሰካፊ ኩነታት እዩ ዘሎ። ስነ ጥበባዊ ማለት ኣንተይ ጠቒስካዮ ነርካ፣ ኣብ ኣርባዓታት ስሳታት ኣብኡ ንንበር ኣይኮንኩን ዝብል ዘለኹ፣ ግን ሓደ ደራፋይ ተጸሪቡ ተሳሒሉ ኣብ ደረጅኡ ምስ በጽሐ ድሕሪኡ ድላዩ ክገብር ይኽእል እዩ። ጥር ኢሉ ግን ኣብ ስቱድዮ እንድሕር ስርሑ ጀሚሩ እሞ ደርፍታቱ ኣብ ዩትዩብ ክዝርግሕ እንድሕር ጀሚሩ፣ ኣብ ሓደ እዋን ከኣ ንዓ ላይቭ ድረፍ ተባሂሉ መድረኽ እንድሕር ወጺኡ ዲዛስተር እዩ፣ ዕንወት እዩ። ስለዚ ስነ ጥበባውያንና ደረፍትና በዚ ክሓልፉ ክኽእሉ ኣለዎም። ቅድሚ ወርሒ ኣቢሉ በዞም ዕወታት ናይ መደብ ሽንግርዋ ኣካዳሚ በዚ ኣጋጣሚ እዚ ከልዕሎ ዝደሊ ብላይቭ ተጸሪቦም እዮም። ሰብ ካብ ኣብ ሓሙሽተ መድረኻት ካብ 700 ተወዳደርቲ ናብ 12 ተወዳደርቲ ተጸሚቖም እዮም፣ ተሳሒሎም እዮም ማለት እዩ። ቅድሚ ሓደ ወርሒ ኣብ ቺኔማ ሮማ ብልዕሊ 1000 ዝነበሮ ተዓዛባይ ላይቭ ሙዚቃ ኣቕሪቦም። ብኸምዚ ክኸይድ ክኽእል ኣለዎ። ብቕዓቶም ምስ መስከሩ ድሓር ኣብ ድላዮም ነገራት ኣትዮም ኣብ ቅድታት ድዩ ኣብ ዘመናውነት ድዩ ክዋናጨፉ ከለዉ ብኣፍልጦ ብቁጽጽር ስለ ዝኾነ ተዓወትካ ብኡ መንጽር እንዳዓበየ ይኸይድ። ጋዜጠኛታት ናይ ሬድዮ ማለት እየ፣ ብሉጽ ደርፊ ንሰማዕቲ ንክቕርቡ መባእታዊ ዝኾነ ናይ ሙዚቃ ትምህርቲ ወይ ስልጠና ምሃብ ክሳብ ክንደይ ሓጋዚ ምኾነ ትብል? ኣዝዩ ሓጋዚ እዩ። ሕጂ ናይ ሙዚቃ ትምህርቲ ክትብል ከለኻ፣ ኮሌጅ እቶ፣ ዩኒቨርሲቲ እቶ፣ ከምዚ ሙዚቃ መሳርሒ ሙዚቃ ተምሃር፣ ከምዚ ከምዚ ክትብሎ ኣይትኽእልን ኢኻ። ግን ሓደ ጀነራል ኖውሌጅ ክህልዎ ክኽእል ኣለዎ ብዛዕባ ሙዚቃ፣ ብዛዕባ ምስትምቓር ሙዚቃ ዝበሃል ዓቢ ርእስቲ ኣሎ። እዚ ኣብ ኢንተርኔት ኣቲኻ እውን ክትረኽቦ ትኽእል። እቲ ናትካ ኣፍልጦ ከተግፍሖ ክትክእል ኣለካ። ብምስማዕ ጥራሕ ብዙሕ ነገር ክትመሃር ትኽእል። እንታይ ቅድታት ኣሎ? ከምዚ ኩሉ ክንጠቕሶ ዝጸናሕናሲ ምስጢሮም እንታይ እዩ ኢልካ፣ ምናልባት ናይ ከምኡ ዓይነት ስልጠናታት ዋላ እንተዘይሃለዎ ኣብ ዓድና፣ ባዕልኻ ኣብ ኢንተርኔት ኣቲኻ ክትረኽቦ እትኽእል፣ ክትሰምዖ እትኽእል ስራሓት ብዙሕ እዩ። ስለዚ ግድን ንሙዚቃ ከም መሳርሒ ኣብቲ ስራሕካ ትጥቀመሉ እንተ ደኣ ሃሊኻ፣ ኣፍልጦኻ ክህልወካ ክኽእል ኣለዎ። ስለዚ ኩሉ ተደማሚሩ እዩ እቲ ስራሕና ከም ዝጽብቕ፣ ከም ዝምዕርግ ዝኸውን ማለት እዩ። ከምቲ ንፈልጦ፣ ኣብ ካልኦት ሃገራት ክንብል ንኽእል፣ ዝኾነ ደርፊ ብረቋሒታት እዩ ብሬድዮ ክስማዕ ዝፍቀደሉ ወይ ዕድል ዝረክብ። ኣባና ግን ጌና ኣብዚ ዝተራእየ ለውጢ የለን። ዝኾነ ደርፊ እዩ ዝኣቱ። ኣብዚ ዘለካ ርእይቶ፣ ውልቃዊ ርእይቶ ማለት እየ። ዝኾነ ደርፊ ዘዝተደርፈ ኣብ ሬድዮ ምእታውከ እንታይ ሳዕቤናት ኣለዎ ትብል? ከኣል እዩ፣ ዘይከኣል ነገር የለን። መጀመርያ ግን ነብስና ከነዕቢ ክንክእል ኣለና። መጀመርያ እቲ ዘለና ጸገማት ከነተዓራሪ ክንክእል ኣለና። እዚ ክጠቕሶ ዝጸናሕኩ ኮሌጅ ክኽፈት ክኽእል ኣለዎ። እቲ ናይ ስነ ጥበብ ኣፍልጦና፣ ምልከታኡ፣ ዕቤትና ከነረጋግጽ ክንክእል ኣለና። ክሳብ እሱ ዝኸውን ግን ዝኾነ ደርፊ ይፈኖ ኣሰካፊ እዩ። ሕጂ ዋላ ኣብ ቴሌቪዥን ድፍኖ ደርፍታት ተዘራሪብና ኣለና ምስ ሚኒስትሪ ዜና ኣብ ገለ እዋን። ኣሰካፊ እዩ። ክእረም ዝግብኦ ነገራት እዩ። ደረጅኡ ዘይሓለወ፣ ብቕዓቱ ዘይሓለወ ኣብ ቴሌቪዥን ክኣቱ ኣይክእልን እዩ። ብኣጋጣሚ ኣብ ፊንላንድ ኣብ ሽወደን እቕመጥ ስለ ዝነበርኩ፣ ዋላ እዚ ኩሉ ክመሃር ከለኹ ናብ ቴሌቪዥን ናብ ራድዮ መጽየ ክደርፍ ክዋሳእ ብጣዕሚ ብጣዕሚ ከቢድ እዩ። ብጣዕሚ ከቢድ እዩ። ስለዚ ሲ ነካብዶ ማለት ኣይኮንኩን ዘለኹ። ማዕረ ማዕረ እዩ እንታይ ክትሓስብ ትኽእል? ናይ ጀመርቲ እዋን ኣብ ከምዚ ዕለት ሰዓት ክንድዚ፣ ሰዓት ክንድዚ ናይ ጀመርቲ ንምትብባዕ ተባሂልካ ክፍኖ ክእል ይኸውን። ናይ ህፃናት ኢልካ ክትፍኖ ትኽእል። ናይ ፕሮፌሽናልስ ኢልካ ከዓ እቲ መብዛሕትኡ ዝፍኖ ግን ናይ ፕሮፌሽናልስ ክኸውን ክኽእል ኣሎ። ፕሮፌሽናል ማለተይ ከዓ ትምህርቲ ተማሂሩ ዲግሪ ዝሰቐለ ገለ ማለተይ ዘይኮንኩ፣ ብቕዓቱ ዘመስከረ ደራፋይን ሙዚቀኛን ክኸውን ክኽእል ኣለዎ። ኣብቲ ቅንብር ኣትሒዝካ ኣብ ፅሬት ናይ ጎረሮ፣ ኣደራርፋ፣ ቅላፀ፣ ወዘተ ወዘተ፣ ፍረ ቃላቱ ኩሉ እዚ ተጣሚሩ እዩ ንሓደ ደራፋይ ደራፋይ ዘብሎ ወይ ሙዚቀኛ ሙዚቀኛ ዘብሎ። ምናልባት ዘፀግም ሕጂ ደረጃታት ስለዘይ ብስሩዕ ብውዱእ መገዲ ካብዚ ቀዳማይ ደረጃ፣ እዚ ካልኣይ ደረጃ፣ እዚ ሳልሳይ ደረጃ ኢልና ዝሰርዓናዮ ደረጃታት የለን። ኣይሃሉ ደኣ እምበር ፍሉጥ ደረጃታት ከኣ ኣሎ፣ ክንመምዮ ንኽእል ማለት እዩ። ስለዚ ኣብ ከምኡ ገጽና ክነሰጋግር ክንክእል ኣለና። ዘይከኣል ከኣ የለን፣ ንኽእልን ፈረቓን እምበር። ጋዜጠኛታት ናይ ሬድዮ ደርፊ ኣብ ምምራጽ ክሳብ ክንደይ ግዜ ከጥፍእሉ ኣለዎም ትብል? ንእግረ መንገድኻ ከኣ ከም መጠቓለሊ እተሕልፎ መልእኽቲ እንተሎ። ማለት ሕጂ እቲ ቅድመ ምድላው እንዲ ተገዳሲ፣ ካብ ገዛኻ ምጽእ ኢልካ ውትፍ ውትፍ እንድሕር ኣቢልካ ከይተዳለኻ፣ እቲ ሳዕቤኑ ርዱእ እዩ ንኹላህና። ግን ሓደ ቴማ፣ ሓደ ርእስቲ ሃሊካ፣ ነዚ ርእስቲ እዚ ዘድልየኒ ደርፍታት ኢልካ ክትፍትሽ ክትክእል ኣለካ። ንኽትፍትሽ ከኣ ቀረብ ክህልወካ ክኽእል ኣለዎ። ሚኒስትሪ ዜናኻ ቀረብ እኹልን ተረፍን ኣሎ። ስለዚ ግዜ የድልየካ እዩ ማለት እዩ። ናይ ሃታ ሃታ ስራሕ ኣይኮነን እዚ። 10 20 ካልእ ስራሓት እንድሕር ኣሊካ ክትዋናጨፍ ናብትን ናብትን፣ ነዚ ግዜ ሂብካ ኣድህቦ ሂብካ ክትቅርቦ ስለ ዘይትኽእል፣ ተሃስያ ብኡ መንጽር ረኣየካ እዩ። ግን ሓደ ሰብ ነዚ ስራሕ እዚ ክሰርሕ ከሎ ቀሊል ስራሕ ኣይኮነን። ግዜ ዝወስድ፣ ማለትሲ ዓሚቕካ ሓሲብካ መሚኻ ትሰርሖ ስራሕ ስለ ዝኾነ፣ ግዜ ዘድልዮን ብቕዓት ዘድልዎ ሰብን እንተ ደኣ ሃልዩ፣ ዝኾነ ሰብ ክገብሮ ዝኽእል ስራሕ ኣይኮነን። እዚኣ እታ ናተይ መልእኽቲ። ሕራይ ክኢላ ሙዚቀኛ ስነ ጥበበኛ ባርኖባስ መብራህቱ፣ ኣብ እዋን ተብተብ ኣብ ድሮ መገሻ ኢና ረኺብናካ። ብዝኾነ ንዝገበርካልና ምትሕብባር ነመስግን። ሰናይ ጉዕዞ ኸኣ ንምነየልካ። የቐንየልና።